ጉርሒ፣ ጉራ ሳህቲ ኣይነፍሒ። ረኣዮ በለ ተኾይኑ መፍትሒ፣ ጽገባብል ተኾይኑ መፍትሒ። ትንታነ ድሕሪ ሞት፣ ፖስትሞርተም፣ ንፍልጠትን ልቦናን ኣገዳሲ እዩ። ኣብ ለካቲት 1975 ተወሊዱ፣ ብሄራዊ መሰል ህዝቢ ትግራይ ከረጋግጽ ዘንቀደ ህወሓት፣ ኣብ 46 ዓመቱ ዝልከም ለኪሙ ሓመድ ድበ ይለብስ ኣሎ። ዘሕዝን ታሪኽ እዩ። ከመይሲ፣ ህዝቢ ትግራይ ህወሓት ባህግና ከዕውት ይኽእል እዩ ብዝብል እምነት ተወፍዩ ዝሰርሓሉን ህይወት ኣሽሓት ዝገበረሉን ህዝቢ እዩ። ብስለትን ብቕዓትን መሪሕነት ወያነ ግን ማዕረ እቲ ዕላማን ዝተኸፍለ ክቡር ዋጋን ኮይኑ ኣይተረኽበን። የግዳስ፣ ሕጂ እውን ወያነ እንተብቅዐ ህዝቢ ትግራይ ነባሪ እዩ። ባህጉን ዕድላቱን ብውድቀት ወያነ ተቖጽዩ ዝተርፍ ኣይኮነን። ንወያነ ናብ ጓሓፍ ታሪኽ ዝደርበየ ስትራቴጂያዊ ጌጋታት ግን ህዝቢ ትግራይ ጥራይ ዘይኮነ፣ መላእ ህዝብታት ኢትዮጵያ፣ ብሕልፊ ድማ ፖለቲከኛታት ክመሃርሉ ዝግባእ እዩ። ልቦና ንምዕባይ፣ ካብቲ ብዙሕ ጠንቂ ሕልፈት ወያነ ነቶም ዓበይትን ጉሉሓትን ክንጠቅስ። ሓደ፣ ወያነ ንቓልሲ ክወፍር እንከሎ፣ ኣብ ማኒፌስቶ 1968፣ ማለት 1976 ዘስፈሮ፣ ኣብ መንጎ ምምስራት ናጻ ሪፓብሊክን ብሄራዊ ማዕርነትን ዝላኻዕ ኣጓጉል ዕላማ፣ እቲ መሰረታዊ ጠንቂ ውድቀቱ እዩ። ወያነ ምሉእ ናይ ቃልሲ ዕድሚኡ ንጹር መርገጺ ከይሓዘ፣ በዚ ማንታ ኣተሓሳስባ እዩ ተመሪሑ። ክልተ፣ ህዝባዊ ግንባር ሓርነት ኤርትራ ኣብ ለካቲት 1985 ዝምድንኡ ምስ ፖለቲካውያን ሓይልታት ኢትዮጵያ ንምንጻር ዘውጽኦ መግለጺ ንኣብነት፣ ወያነ ለኻዕካዕ ገዲፉ ክውንነታዊ ዕላማ ኣነጺሩ ንማዕርነታዊ ሓድነት ህዝብታት ኢትዮጵያ ክቃለስ ዝምዕድ እዩ ነይሩ። ግን ኣይመረጾም። ሰለስተ፣ ኣብ 1993 ወያነ ዝጸሓፎ ሕገ መንግስቲ ኢትዮጵያ ምንጩ ማኒፌስቶ 1968 እዩ። ሽዑ እውን ህዝባዊ ግንባር ብኸምኡ ዓይነት ዓሌታውን ከፋፋልን ፖለቲካ ስሙርን ምዕቡልን ሃገር ምፍጣር ከም ዘይከኣል መርገጺኡ ኣፍሊጡ እዩ። ውጽኢቱ ኸኣ ብግብሪ ተራእዩ። ኣርባዕተ፣ ወያነ ኣብ ኢትዮጵያ ዝተኸተሎ ቁጠባዊ ፖሊሲ ደው በለለይ ክብለጸልካ ዝዓይነቱ ዝንቡዕ ኣተሓሳስባ እዩ። ብደም ንጹሃን ተጋሩ መንበረ ስልጣን ምስ ጨበጠ፣ ንባህግን መስዋእትን ህዝቢ ትግራይ ጠሊሙ፣ ውልቃውን ስድራ ቤታውን ማሕፉዳ ከኻዕብት ኣህነፍኒፉ። ንናይ ውሽጥን ግዳምን ሰረቕቲ ምቹእ ባይታ ፈጢሩ፣ ሃገር ኣብ ዓዘቕቲ ዕዳ ሸሚሙ። ሓሙሽተ፣ ክድምና ካልእ ዝዓበየ ታሪኻዊ ጌጋ ወያነ እዩ። ኣብ ክንዲ ክብረትካ ሓሊኻ ንረብሓ ህዝቢ ትግራይን ህዝብታት ኢትዮጵያን ጎረባብቲ ህዝብታትን ተጊህካ ምስራሕ፣ ትኳቦ ሰኒቕካ ዞባዊ ጎብለል ናይ ምዃን ጥምሑ መወዳእታ ናብ ጸድፊ እዩ ምሪሕዎ። ዘየተሓድር ኣየማሲ ከም ዝበሃል ድማ፣ ዝኣምኖም ኣሸቀልቱ ካብ ቁጥዐ ህዝቢ ከድሕንዎ ኣይከኣሉን። ሽዱሽተ፣ ህዝቢ ትግራይ ዘይናቱ ዘይምነ ጭዋ ህዝቢ እናኾነ፣ ወያነ ብሕልሚ ምስፍሕፋሕ ርስቲ እንዳማቱ ክጥርር፣ ምስ ደቂ ሃገሩ ህዝብታት ኣምሓራን ዓፈርን፣ ከምኡውን ምስቲ መናብርቱን ቀንዲ ጸግዑን ጎረቤቱን ህዝቢ ኤርትራ ኣብ ግጭት ምሽማሙ፣ እቲ ካልእ ስትራቴጂያዊ ጌጋ እዩ። ሸውዓተ፣ ወያነ ኣብ 1998 ብነድኢ ግዳማውያን ሓይልታት ባድመ ናትና እያ ብዝብል ጻዕዳ ሓሶት ንህዝቢ ትግራይን ኢትዮጵያን ኣታሊሉ ብሃብትን ህይወትን ህዝቢ ኢትዮጵያ ምጥልዑ እቲ ዝገደደ ኣበሳ እዩ። ሸሞንተ፣ ብግዜ ወራር ንኤርትራውያን ነበርቲ ኢትዮጵያ ብዘስካሕክሕ ግፍዕን ራስያን ምብራሩ፣ ብወራር ክበጽሖ ኣብ ዝኸኣለ መሬት ኤርትራ ድማ ምስ ጭውነት ህዝቢ ትግራይ ዘይከይድ ክሳብ ምፍሓር መቓብር ሰማእታት ዝበጽሐ ጽዩፍ ተግባራት ምፍጻሙ ካልእ ዓቢ በደል እዩ። ትሽዓተ፣ ኣብ 2002 ጉዳይ ዶብ ፍርዲ ምስ ተዋህቦ፣ ወያነ ባድመ ወሲኽካ ዝሓተትናሉን ዘይሓተትናሉን መሬት ተዋሂብና ብዝብል ዳግማይ ሓሶት፣ ህዝቢ ኣብ ልዕሊ ሬሳታት ናይቶም ብድሑር ስልቲ ውግእ ዝህለቖም ልዕሊ 100,000 ንጹሃን ደቁ ከም ዝጭፍር ገይሩ ከብቅዕ፣ ድሕሪኡ ን20 ዓመታት ትግባረ ብይን ዓንቂጹ ኣብ መንጎ ህዝብታት ኤርትራን ኢትዮጵያን ኣይ ሰላም ኣይ ኲናት ሃዋሁ ፈጢሩ ንህዝብታት ኤርትራን ኢትዮጵያን ግዜን ዕድላትን ኣኽሲርዎም እዩ። 10፣ ኣብ 2018 ወያነ ጌም ኦቨር ተባሂሉ ካብ ስልጣን ምስ ተኣልየ፣ መንግስቲ ኢትዮጵያ ውሳነ ኮሚሽን ዶብ ክትግበር ዝወሰዶ ውሳነ ተቐቢሉ ጌግኡ ክእርም ዕድል ረኺቡ ነይሩ። እንተኾነ ግን ኣብ ህዝቢ ትግራይ ተሓቢኡ ንግሩሃት ተቐማጦ ዶብ ናይ ተቓውሞ ሰልፊ ክገብሩ እናደፋፍአ፣ ኣብቲ ዝተጎብጠ መሬት ኤርትራ ሓደሽቲ ሰፋሮ እናወሰኸ፣ ሰራዊት ኢትዮጵያ ካብ ዶብ ከይስሕብ እናዓገተ ዕንቅፋት ክኸውን ፈቲኑ። 11፣ ኣብ መወዳእታ፣ ዓሻስ ገበጣ ክሳብ ዝውዳእ ይጻወት ከም ዝበሃል፣ ካብ ተሓታትነት ንምምላጥ ያኢ፣ ነቲ ክሰርቕ እንከሎ ኣበይ ኣለኻ ዘይበሎ ህዝቢ ትግራይ፣ ብሓሽከት ጸላእቲ ከም ዝተኸበ ኣምሲሉ ብምድንጋር፣ ኣብ ሕዳር 2020 ብግጉይ ወተሃደራዊ ቅማረ ታሪኻዊ ስሕተት ፈጺሙ፣ ግብኣተ መሬቱ ኣቀላጢፉ። ህዝቢ ትግራይ ከም ኩሉ ካልእ ህዝቢ ደላይ ሰላምን ልምዓትን እዩ። ካልእ ዝተፈልየ ባህግን ጥሙሕን ክህልዎ ኣይክእልን። ስለዚ ድማ ካብዚ ዝተጠቕሰን ዘይተጠቕሰን ታሪኻዊ ጌጋታት ትምህርቲ ብምቕሳም፣ ነዚ ውድቀት ዘስዓበ ኣተሓሳስባ ምስ ሳንዱቕ ሬሳ ወያነ ኣፋንዩ፣ ከም ኢትዮጵያዊ ምስ ኣሕዋቱ፣ ከምኡውን ምስ ህዝቢ ኤርትራ ብሰላም ክነብርን ኣብሊጹ ክረብሕን ሕርያ ዘይኮነ ግድን እዩ። ንድሕነት ቁንጣሮ ገበነኛታት ንኸንቱ ዝሃለቐ ህይወት ተጋሩ ይኣክል። ሽርክነት፣ ሽርሒ ጉርሒ፣ ጉራታቲ ኣይነፍሒ። ረኣዮ በለ ተኾይኑ መፍትሒ፣ ጽገባብል ኮይኑ መፍትሒ። ሕቖ ኸውሒ ኣባ ጎብየ ልቢ ዕብዩ ኲናት ተዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ተዓበየ። ኮሪዕካ ተኹርዕ ወዲ ሳዋ፣ እታ መርዛም ጥይትካስ ረኸብዋ። ጀንቱራኻስ ሕጂ ይፍለጥዋ፣ ጀንቱራኻስ ሕጂ ይፍለጥዋ። ኣይተናሕስየሎም ይስበብዋ፣ ኣይተናሕስየሎም ይስበብዋ፣ ኣይተናሕስየሎም ወይ ይስበብዋ። ማይዶ ጸባ ኣብሎም ፍለጦም፣ ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዩም ክሳብ ዝብሉ እቶም ጎይተቶም፣ ስዩም ክሳብ ዝብሉ እቶም ጎይተቶም።